ሰላም ተኸታተልቲ ዕቤት ሚድያ፣ ከመይ ቀኒኹም? ሰናይ ቀኒኹም ትኮኑ በዓል ሙሉእ ተስፋ እየ። ሎም መዓልቲ ድማ ሓደ ካብቶም ዕላማታትና ንኸይንበጽሕ፣ ህይወትና ከምቲ ንብህጎ ጌርና ንኸይንነብራ ዓጊቶም ዝሕዙና ዝኾነ ኣሉታዊ ስምዒት ፍርሒ ክንዘራረብ ኢና። ፍርሒ ንኣብነት ኣብ ሕብረተሰብና ካብ ኣራዊት፣ ካብ ነገራት ወይ ድማ ካብ ካባኻ ዝዓቢ፣ ካባኻ ዝገጅፍ ሰብ እትፈርሖ ዓይነት መግለጺ እዩ ዘለዎ። ኣብዚ ግዜ እዚ ግን ፍርሒ ሓደ ካብቶም ዝለዓሉ ናይ ኣእምሮ ሕማማት ምስ ጸቕጢ ተደሚሩ ኮይኑ እዩ ዘሎ። ንኣብነት ኣብ ሃገረ ጀርመን እቲ ኣብ ቀዳማይ ደረጃ ዝስራዕ ምስ ጸቕጢ ተደሚሩ ሕማም ናይ ኣእምሮ ፍርሒ እዩ። ካብቶም ናይ ኣእምሮ ሕማማት ማለት እዩ። ስለዚ ብዛዕባ ፍርሒ ክንዛረብ ልክዕ ከምቶም ኣገደስቲ ኣርእስትታት ናይ ህይወትና ፍርሒ ድማ ዘይፈርህ ሰብ የለን። መዓስ እዩ ደኣ ጸገም ዝኸውን? ስለ ዝፈራህካ ጸገም ኣለካ ማለት እዩ። መዓስ እዩ ጸገም ዝኸውን? ፍርሒ ኣብ ህይወትካ ላዕለዋይ ኢድ ክሕዝ እንከሎ። ስለዚ ብዛዕባቶም ኣገደስቲ ናይ ህይወትና ኣርእስታት ክንዛረብ ኣለና። ምኽንያቱ እዚ ሰባት ብፍላጥ ይኹን ብዘይፍላጥ፣ ብፍላይ ኣብ ሕብረተሰብና ዝግደሰሉ የለን፣ ግን ብውሽጢ ካብ ሕልምታቶምን ካብቲ ክኾንዎ ዝኽእሉ ዓይነት ሰብ እንዳ ኣድሓርሓሮም ወይ ድማ ንድሕሪት እንዳጎተቶም ዝኸይድ ዘሎ ሕማም ናይ ኣእምሮ እዩ። ስለዚ ብዛዕባ እዚ ርእስቲ እዚ ክንዛረብ ኣለና። መፈጠሩ ፍርሒ ካብ ምንታይ እዩ? መበገሲኡ እንታይ እዩ? ፍርሒ መፈጠሩ ሕማቕ ነገር ኣይኮነን። ፍርሒ ኣካላትና ንኣብነት ካብ ጥንቲ ኣስተውዒልና እንተ ደኣ ተዓዚብናዮ፣ ካብ ኢቮሉሽን ጀሚርና ማለት እዩ፣ ንሰባት ከም ናይ ኣላርም ሲስተም ወይ ድማ ናይ ኣላርም ሲግናል ኮይኑ እዩ ዘገልግሎም ነይሩ። ትፈርህ እሞ ገለ እቶም ናይ ጥንቲ ናይ ሃደን ሰባት ማለት እዩ፣ ገለ ድምፂ ናይ ኣራዊት ይሰምዑ እሞ ወይ ድኾነ ጣሕሸምሸም ክብል እንተ ደኣ ሰሚዖም፣ ቀልጢፎም ክውስኑ ኣብ ኣካላቶም ናይ ፍርሂ ስምዒት ይስምዖም እሞ ኣካላትና ድማ ሓደ ዓቢ ዝኾነ ኢነርጂ ክነዝሕ ይጅምር። እዚ ኢነርጂ እዚ ድማ ንኽሃድሙ ወይ ድማ ንኽሕብኡ ወይ ድማ ኣንጻር እቲ ኣራዊት ንኽቃለሱ የኽእሎም ነይሩ። ኣብዚ ግዜ እዚ ግን ዝንቀሳቐስ ነብሪ የለ፣ ዝንቀሳቐስ ኣንበሳ የለ፣ ኣብ መብዛሕትኡ ግዜ ትነብረሉ ማለት እዩ፣ ኣብዚ ሞደርን ህይወት ትነብረሉ። ሰባት ግን እዚ ፕሮግራም እዚ ኣብ ውሽጥና እዩ ዘሎ። ልክዕ ከምቶም ናይ ቀደም ናይ ሃደን ሰባት ብዙሕ ዝተቐየረ የለን ኣብ ስምዒታት ማለት እዩ። ስለዚ ሰባት ኣብዚ ግዜ እዚ ነቲ ፍርሂ ብኻልእ ኣካላትና ነቲ ሓደጋን ናይ ፍርሂ ስምዒትን ከይፈላለየ ዝኾነ ነገር ከፍርሃና ይጅምር ማለት እዩ። ንኣብነት ኣብ ቅድሚ ሰባት ምዝራብ፣ ኣብ ቅድሚ ሰባት ወፂኻ ምዝራብ፣ ሰባት ምልላይ፣ ዝደለኻዮ ነገር ክትገብር ኢልካ ግን ሰባት ከይብሉን ኢልካ ምግዳፍ፣ እዚ ኩሉ ዓይነታት ፍርሒ እዩ። እዚ ፍርሒ እዚ ላዕለዋይ ኢድ ክሕዝ ተደኣ ጀሚሩ ኣብ ህይወትና ድማ ህይወትና እንዳጸበበ እንዳጸበበ እዩ ዝኸይድ። መወዳእትኡ ሰባት ኣብ ገዛ ተዓጽዮም በይኖም እንከለዉ እውን ክፈርሁ ይጅምሩ። ምኽንያቱ እቲ ትሕተ ወንናትና ንኹሉ ከም ሓደጋ ስለ ዝግምግሞ። ኣብኡ እዩ ከዓ ዘሎ እቲ ጸገም። እቲ ትሕተ ወንናትና ወይ ድማ እቲ ኣእምሮ ናትና ይግምግሞ፣ ንኹነታት ይግምግሞ እሞ ከም ሓደጋ ተደኣ ገምጊምዎ እዚ ኢነርጂ እዚ ይንዛሕ ኣብ ኣካላት። እዚ ኢነርጂ እዚ ምውፅእ ስኢኑ ድማ መብዛሕትኦም ሰባት ድማ ኣንጻሩ ክቃለሱ ይጅምሩ እሞ ኣብ ኣካላትና ሓደ ግርጭት ክፍጠር ይኽእል። ብኡ ድማ ህይወትና እንዳነኣሰ፣ እንገብሮም ነገራት እንዳነኣሱ፣ ብፍርሂ ደኣ እምበር ብዕድላት ክንነብር ኣይንጅምርን ኢና። ዕድላት ክንጥምት ኣይንጅምርን ኢና። እንዳፈራህና እንዳፈራህና ከምዚ ተገይረ ክስቶ ከምዚ ክብለኒ እንድዩ፣ ከምዚ ተገይረ ከምዚ ከጋጥመኒ እንድዩ ብምባል ህይወትና እንዳነኣሰ ይኸይድ። ኣብዛ ናይ ሎማዓንቲ ቪድዮ ከመይ ጌርና ነዚ ፍርሂ እዚ ክንቃለሶ ንኽእል፣ ክንቃለሶ እኮ ዘይኮነ ከመይ ጌርና ክንስዕሮ ንኽእል ወይ ድማ ናብ ረብሓና ክንቅይሮ ንኽእል ክንዕዘብ ኢና። ብሓፈሻ ዕሙቕ ዝበለ ድማ ፍርሒ እንታይ ምዃኑ ከመይ ጌርና ንዕኡ ናብ ጽቡቕና ንቕይሮ ክንዕዘብ ኢና እሞ ምሳይ ጽንሑ። ብርግጽ እዘን ክልተ ርድኢታት ወይ ድማ ሕቶታት ንፍርህታትና ንኽንሰግር ወይ ድማ ክንቆጻጸሮ ዝሕግዛና እየን። እታ ሓንቲ ሕሉፋት መሰናኽላት ናይ ህይወተይ ብዓወት ሰጊረዮም እየ፣ ነዞም ዝመጹ እውን ብዓወት ዘይሰግረሉ ምኽንያት የለን ትብል እያ። እታ ካልኣይቲ ድማ ካብቶም ኣብ ሕሉፍ ግዜ ዝፈርሆም ዝነበርኩ ፍርህታት፣ ፍርሕታት ማለት እዩ፣ ክንደይ ናብ ጋህዲ ተቐይሮም እትብል እያ። እታ ቀዳመይቲ ተደኣ ተዓዚብናያ፣ ቅድሚ ሕጂ ብርግጽ ፍርሕታት ነይሮምኻ እዮም፣ ኣብ መጻኢ ድማ ብዓወት ዝሰገርካዮም። ነቶም ድሕሪ ሕጂ ዝመጹ ፍርሕታት እውን ብዓወት ዘይትሰግረሉ ምኽንያት የለን። ስለዚ ኣይትጨነቕ፣ ደሓርካ እምነት ይሃልኻ። ልክዕ ከምቶም ሕሉፋት መሰናኽላት ዝሰገርካዮም፣ ነቶም ዝመጹ እውን ከም ትሓልፎም እምነት ክህልወካ ክኽእል ኣለዎ። ወላ እውን ኣብ ቅዱስ መጽሓፍ እንታይ እዩ ዝብል? ፍርሒ ኣንጻር ናይ እምነት ምዃኑ እዩ። ስለዚ እምነት ዘለዎ ሰብ ከም ዘይፈርሕ እዩ ዝነግረና። ስለዚ ኣብ ገዛእ ርእስኻ ዘለካ እምነት ኣማዕቢ፣ የዕብዮ፣ ኣብ ክእለታትካ ዘለካ እምነት ኣዕብዮ። ስለዚ ነቶም ፍርሕታትካ ናይ መጻኢ ዘለዉ ፍርሕታት፣ ምኽንያቱ ፍርሒ ኣብ ርእስና ዝፍጸም ናይ ሆረር ሙቪ እዩ፣ ፊልም እዩ። ኣብ ርእስና ዝፍጸም ሓደ ሕማቕ ዝኾነ ፊልም እዩ እምበር ኣብ መብዛሕትኡ ግዜ ብጋህዲ ኣይፍጸምን እዩ። ብዛዕባ መጻኢ ኢና ንፈርህ። እዛ ፕሬዘንቴሽን እዚኣ ተደኣ ገይረ ክስሕቁን እዮም፣ ከምዚ ተደኣ ገይረ ክስሕቁን እዮም ብምባል ኢና ንፈርሕ እምበር እቲ ናይ ብሓቂ ሓደጋ ኣብዚ ግዜ እዚ የለን እዩ። ስለዚ ከምቶም ሕሉፋት መሰናኽላትካ ብዓወት ዝሰገርካዮም ነዞም ፍርሕታትካ ናይ ሎሚ እውን ብዓወት ክትሰግሮም ኢኻ። ደሓር መጽናዕትታት እንታይ እዩ ዝብለና? እቶም ሎሚ እንፈርሖም ዘለና ናይ ምትግባሮም ወይ ድማ 96 ሚእታዊት ናይ ፍርሕታትና ናብ ጋህዲ ከም ዘይመጹ እዩ ዝነግረና። ስቕ ኢሎም ኣብ ርእስና ጥራይ ዝፍጸሙ ፊልምታት እዮም። ሓይልና እንዳወድእዎ ዝነብሩ ፊልምታት እዮም። ስለዚ ኣይክፍጸሙን እዮም መብዛሕትኦም ካብ ፍርሕታትካ። እንተተፈጸሙ ኸ? እንተ ደኣ ተፈጺሙ፣ እንተተጋጊኻ ወይ ተወዲቕካ ኸ? እቲ ትፈርሖ ዘለኻ ተጋጢምካ ኸ? ኣነን ንስኻን ትማሊ ካብኦም ዘይውዳእ ትምህርቲ ንህይወትና ዝኾነና ትምህርቲ ተማሂርና ዶ ኣይሓለፍናን? ስለዚ ኣይትፍራሕ፣ ኣጆኻ፣ ቀጥ ኢልካ ግጠም ማለት እዩ። እታ ካልኣይቲ ወይ ድማ እታ ሳልሰይቲ ነጥቢ ድማ ንፍርሕኻ ኣይትቃወሞ ትብል እያ። ፍርሒ ምስ ኣጋጠመካ፣ ኦኬ፣ ፈሪሐ ኣለኹ በል ንነብስኻ። ኩሉ ሰብ ይፈርሕ እዩ፣ ዘይፈርሕ ሰብ የለን። ተባዕ ዝበሃል እንዳፈርሀ ከሎ ውሳነታቱ ወይ ድማ መገድኡ ዝጓዓዝ እዩ እምበር ዘይፈርሕ ኣይኮነን ተባዕ። ስለዚ ከም ዝፈራሕካ ተቐበሎ። ኩሉ ሰብ ከም ዝፈርሕ፣ ፍርሒ ዝበሃል ስምዒት ከም ዘሎ ተቐበሎ። ነዚ ስምዒት እዚ ድማ ክትቃወሞ ኣይትፈትን። ምኽንያቱ ክትቃወም እንተ ደኣ ፈቲንካ፣ ልክዕ ኣብ ማይ ዘላ ኩዕሶ እሞ ንተዓዘባ፣ ንታሕቲ ክንጸቕጣ እንተ ደኣ ጀሚርና፣ ማዕረ እቲ ንጸቕጣ ዘለና ሓይሊ ብታሕቲ እያ ትጸቕጠና። ስለዚ ግጭት ይፍጸም ኣሎ ማለት እዩ። ከምዚ ግጭት ሲ ኣብ ውሽጥና ይፍጸም ኣሎ። ስለዚ ነቶም ናይ ፍርሒ ስምዒታት ክንቃለሶም እንተ ደኣ ጀሚርና፣ ናብ ካልእ ክንኣልዮም ወይ ገለመለ እንተ ደኣ ፈቲና፣ ኩሉ ግዜ ግጭት ከጋጥም እዩ። ከም ዝፈራሕካ ተቐበሎ፣ ናይ ፍርሒ ስምዒት ከም ዘለካ ተቐበሎ። ሽዑ ድማ መፍትሒ ክትደሊ ጀምር። ነቲ ፍርሕኻ ብዙሕ ኬር ኣይትግበረሉ። ማለትሲ ኣይትጠምት ናብኡ ገጽካ። እስኻ ነቲ ክትገብሮ ደሊኻ ዘለኻ ግበሮ። ፕሬዘንቴሽን ድዩ ኣብ ቅድሚ ክላስ ወጺኻ ምዝራብ? ተዛረብ። ምኽንያቱ ዝኾነ ሓደጋ ኣየጋጥመካን እዩ። ኣብ ርእስኻ ዝፍጸም ዘሎ ፊልም ጥራይ እዩ። እታ ሓንቲ ክትሕግዘና ትኽእል ነገር ድማ እንተዘይተዓዊትካ ክትከስሮ እትኽእል ነገር ፍርሓዮ ትብል እያ። ንኣብነት እዛ ቪድዮ እዚኣ ንኽገብራ ፈሪሀ ኣለኹ ንበል። እዛ ቪድዮ እዚኣ እንተዘይገይረያ ግን ነቶም ካብ ሰባት ዝመፁኒ፣ ካብኣ ንእሽተይ ነገር ተማሂሮም ካብ ሰባት ዝመፁኒ ፅቡቓት ነገራት ወይ ኮመንት ድዮም ሜሴጃት ማለት እዩ፣ ንኻልኦት ሰባት ብንእሽተይ ክሕግዝ ተደኣ ክኢለ ዝረኽቦ ሓጎስ ይጎድለኒ ኣሎ። እዚ ሓጎስ እዚ ንኸይጎድለኒ ብምፍራሕ ድማ ነዚ ኣብ ቅድሚ ካሜራ ናይ ምዝራብ ፍርሐይ ይስዕሮ ኣሎ። ንኣብነት ናብ ቅድሚ ካሜራ ናይ ምዝራብ ፍርሐይ ኣብዚ ተደኣ ኣልዩ፣ እቲ ካብኡ ክረኽቦ ዝኽእል ሓጎስ ከይከስሮ ዝፈርሖ ፍርሒ ድማ ኣብዚ እዩ። ስለዚ ነዛ ቪድዮ እዚኣ ይገብራ ኣለኹ። ስለዚ ካብ ፍርሕኻ ፍራሕ ወይ ድማ ካብቲ ተዓዊትካ ክትረኽቦ ትኽእል ዝነበርካ ሓጎስ ከይትኸስር ምእንታን ብምፍራሕ ነቲ ፍርሕኻ ክትቃለሶ ትኽእል ኢኻ። እዛ ቪድዮ እዚኣ ሓጋዚት ኮይና ክትረኽብዋ ናይ ብሓቂ ተስፋ ገብር። ናብ ካልኦት ሰባት ንክትባጻሕ ድማ ሸር፣ ላይክ ንግበራ። ፍርሒ ድማ ኣንጻር ናይ ሓርነት ወይ ድማ ናይ ናጽነት ዘለዎ ህይወት ስለ ዝኾነ ኩሉ ግዜ ንሓርነት ንቃለስ ተደኣ ኣሊና፣ ዝኾነ ዓይነት ሓርነት ክኸውን እዩ፣ ኣብ ዝምድናና ክኸውን ይኽእል እዩ፣ ኣብ ቁጠባ ክኸውን ይኽእል እዩ። ፍርሒ ኣንጻሩ ስለ ዝኾነ ፍርሒ ዘይብሉ ህይወት ይምነየልኩም። ተባዕ ዝኾነ ህይወት ይምነየልኩም። ክሳብ ብኻልእ ትሕዝቶ ንራኸብ፣ ሰሰናዩ። ቻው ቻው።